ነርኪ፣ ከምዚ ነርኪ፣ መጋቢት ነርኪ፣ ገለ ገለ። It's not about me። ብድሕረይ መዓት ሰብ እዩ ዘሎ። እንታይ እቲ ኣሰራርሓ ግን ክዛረብ መሰል ኣለኒ። እንታይ እቲ ኣሰራርሓ ብዓይነይ ስለ ዝረኣኽዎ፣ ምስክር ስለ ዝኾንኩ ኣነ ማለት እዩ። ነፍሲ ወከፍ ሰብ ከዓ ወዲ ተባዕታይ ምስክር ኢኻ ክትሓብእ ተደሊኻ፣ ጓል ኣንስተይቲ ምስክር ኢኻ ክትሓብእ ተደሊኻ ኣብቲ ኣገልግሎት ዝነበርካ። ሓሳዊ ለኽባጥ እኔለካ ትግርኛ እዩ። ሕጂ ነዛ ጓል እዚኣ ዘይዓመፅክዋ ኢሉ ወጠጥ ድብል ውላዳ ጓል ራሻይዳ ኣብ ኣገልግሎት ኣይትመፅና፣ ብሴፍ እዮም ዝብልዋ። ሓላፍን ተሰኺሩ ይብለና። ሰኺሩ ከይትብሉ ሓላፊና ተሓጒሱ ነይሩ ትብሉ ይብለና ኢለከ። ስለዚ እዚ ስርዓት እዚ ሃይማኖት ይብሉ፣ ብሄር ይብሉ፣ መእተዊ ይብሉ፣ መውፅኢ ይብሉ። ያ ካብ ትግራይ ዝጠፍኡ ስውኣት ከማን እኮ ይነገረን ክሳብ ሕጂ። ናቱ ሰራዊት ኖንዶ ባዕሉ ዝዓመፆም ሲ ኣብ ናቱ ዕላማ ዝጠፍኡ ከማን ኣይነገረን። ስለዚ ንምንታይ ኢና ኮለል ንብል? ኮለል ኣይንበል። ኣብቲ ዝነበሩ ክነግሩና ከለዉ ንሶም እውን እንተተጋግዮም ክሕተቱ ስለ ዝኽእሉ፣ ዋላ እትዮም መይባ ኣፀሊሞምና ኣይገበርናዮም እውን ክበሃሉ ስለ ዝኽእል፣ እዚ ዝበሃል ዘሎ እንተኽኢልኩም ብሪኬርዳ ሕዝዎ። ትፈልጥ ኢኻ፣ ሓደ ቁማር ዘይፃወት ሓላፊ ተነፅሎ የጋጥሞ ነይሩ ብፋዕረት ቁማር ስለ ዘይተፃወተ። ትፈልጥ ኣነ በቲ ይሓሚዎ፣ እዚ ደኣ እዚ ዝጠይባ፣ እዚ ደኣ እተን ገንዘብ ዘየዋፅአን፣ መስተ ይሰቲ፣ ቁማር ይፃወት፣ ገለ ይብልዎ ነይሮም። ስለዚ ሓደ ዲስፕሊን የብሎምን ኢና ንብል ዘለና። ደሓር ኣነ ሙሳ ይፈልጥ ተኣኪብና ሓደ ግዜ ትዝክሩ እንተኾንኩም ሂላሪ ክሊንተን መፂኣ ኣብ ኣስመራ ምስ ሰበይቲ ኢሳያስ ምስ ተራኸቡ፣ ኣይደነው ሽዑ ሓቀኛ ዝኾነ ዝምድና ድዩ ወላ እንታይ እዮም ክገብሩ ደልዮም ነይሮም። ኣመሪካ ሲስተም ዝብል መፅሓፍ ኣምፅኦምልና በፍዓበት 95። ኣመሪካ ሲስተም ዝብል መፅሓፍ ኣምፅኦምልና 95 96። ዓብዩ እቲ ኣሜሪካ ሲስተም መፅሓፍ በጠሉ ንምሉእ ተኣኪብና ኮነረል እዩ ዝምህረና። እንታይ ይብለና? ዝኾነ ሰብ ክፈልጦ ገለ ካብቲ ትምህርቲ ማለት እዩ። ኣሜሪካ ሲስተም ዝብል ውትህድርና ኣምፂኦም ማዕረግ ክመፅእ ምዃኑ ገለ ዘርዚሩስ ሓላፍን ተሰኺሩ ይብለና። ሰኺሩ ከይትብሉ ሓላፊና ተሓጒሱ ነይሩ ትብሉ ይብለና ኢለከ። ንር ሙሳ ትዝክር ኮንካ እታ ንኮማንዶ፣ እንዳ ኮማንዶ ክንከይድ ከለና ዓባይ ዓላ ነይራ፣ ኣብኣ ኢና ንእከብ ነርና መብዛሕትኡ። ኣብኣ ነይራ እታ ኣኼባ። ሓላፊ እንተ ደኣ በዲሉካ ሓደ መርሓ ሓይሊ፣ እታ ወረቐት ናብቲ ቤት ጽሕፈት ናይ ሓይሊ ተእትዋ ትብል። ሕራይ። ሳልሰይቲ ሰበይቲ መንኪና ክፍት ተቢልኩም ከተእትውዋ ኣለኩም። ዋ፣ ከመይ ከመይ ደኣሉ እዚ ከመይ እዩ? ደሓር ኣብ መወዳእታ ኤኒወይ ንኣዮም ዝርእዩ ኩሉ ግዜ ኣብ ኣኼባ መብዛሕትኡ ኣነ እየ ዝኸፍት ሕቶን ርእይቶን። ኣብዚኣ እስኪ ይብሎ። እህ ድራር ይብለኒ። እዚ ትብሎ ዘለኻሲ፣ ከምዚ ተንብበልና ዘለኻስ፣ ጸጉርና 2 ኢንቺ እዩ ክኸውን ኢለዮ። ደመወዝና ከዓ ፍሉጥ ክኸውን እዩ ማለት እዩ ኢለዮ። ክዳንና እውን ብፈርዮ ክስታረር፣ ብውሕድ ከዓ ሰለስተ ክዳን ክወሃበና እዩ ማለት እዩ። ሕጅስ እቲ ገድልስ ክንገድፎ ድና ወይስ እንታይ ኢኻ ትብለና ዘለኻ ምስ በልክዎ፣ ክልቲኡ ከነማልኦ ኢና ኢሉኒ። ዋ፣ ክልቲኡ እማ ይነማልኦ ኢና፣ ዘይኸውን ኢለዮ። ድራር እኮ ይፈልጠካ፣ ኣንጻር ሓለፍቲ እኮ ኢኻ ካብ ቀደምካ ይብለኒ። ዋ፣ ኣነ ኣይኮንኩን ይብሎ፣ ኣነ ኣንጻር ሓለፍቲ ኣይኮንኩን። ኣነ ዝብለካ ዘለኹ ግን ሲ ከመይ ኢሉ ክልተ ደኣ ኢንተርናሽናል ወተሃደርን ጉሪላን ሲ ከመይ ኢሉ ብሓደ ክኸይድ ኢለ። ክልቲኡ ብሓደ ኣይከይድን እዩ። ከምዚ ዝበሃለሉ ነይሩ፣ እመነኒ እየ ዝብለካ። ንጽባሓይቱ ኣብ ሻባይ መንደር ኢንተርናሽናል ወተሃደር ንኽትዕለሙ ተባሂሉ፣ ሻዕ ከይደ ኣነ ሞኣ ዝበሃል ሓኪም ሓሚመ ኣለኹ፣ ናይ ሕማም ወረቐት ጸሓፈለይ ኢለ። ክዕለም ኣይደለኹን ኣነ እቲ ኢንተርናሽናል ወተሃደር። ጽሒፉለይ፣ ሒዘያ መጽኤ እንዳበጠለኒ፣ ታዕሊም ተበገስ ሓሚመ ኣለኹ ኢለዮ። ዋ፣ ወረቐት ከ ኣምጽኤ ኣለኹ። በቃ፣ ንሞ፣ ጸሓፈለይ ኢለ፣ ንሞ፣ ጸሓፈለይ ሓሚመ፣ ኣታ ድራር፣ እንታይ ዶ፣ እንታይ ዶ፣ ኣታ ጸሓፈለይ እንደ ሱቕ ኢልካ ኢለ፣ ጸሓፈለይ እንደ እንታይ ክትከውን ዶ? ጸሓፈለይ ኢለ፣ ጽሒፉለይ፣ ኣይተዓለምኩን፣ ኣብዚ ናይ በዓል በረንቱ ኣይተዓለምኩን፣ ኣነ ኣብ ሳሕል ምስ ተዓለምኩ ሰላምታ ገይረ የፈልጥን፣ ግን የጋጥመኒ ነይሩ። ንምንታይ ሰላምታ ዘይትገብር? ኣይተዓለምኩን ይብሎም። ዘይተዓለምኩ ከመይ ገይረ ሰላምታ ይገብር? ሰላምታ ከይገበርኩ እየ ኣነ ንኢትዮጵያ ከይደ። ቀጽሉ። ብድብድቡሲ ኣብ ኤርትራስ ዓመፅ ነይሩ እዩ፣ ንፈልጦ ኢና። እሞ ሓላፍነት ትወስድ ዲኻ ንስኻ? ክንገር ከሎ ከመይ ገይሩ ቁጭቁጭ ኢልዎም ኣነ ኣይተረዳእንን። ከመይ ገይሩ የሕሚምዎም? ወይ ኣብኡ ውዒልኩም ርኢኹም እንተኾንኩም ክስቶ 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 ኢልኩም ንገሩና። ወይ ሰብ ክነግር ከሎ ዓቕሊ ጌርኩም ወሓጥዎ፣ ስምዕዎ። ምኽንያቱ ዋልታ ኣሕዋትኩም ክትኮኑ ኣይከኣልኩም። እንተ ግዜ ድዩ፣ እንተ ጭኮና ድዩ፣ እንተ ተገበረ ተሰራሓልና ድዩ ገለ ኣይኮንኩምን። ዋልታ ደቂ ኣንስትዮ ክትኮኑ ኣይከኣልኩምን ደቂ ተባዕትዮ ኣብ ኤርትራ ማለት እዩ። ሶ ነቲ ዘይኮንካዮ ክትሓብእ ኢልካ ግን ገበን ክትሓብእ ኣይትኽእልን ኢኻ። ብዝተፈላለየ ምኽንያት ክቕላዕ ኣለዎ። እዚኣ ሓፍትና ከምዚ ተኢላ ግብረ መልሲ እንታይ ክበሃል ከም ዝቐነየ ኩላና ሰሚዕና ፀማማት ኣይኮናን። ስለዚ ንጓል ኣንስተይቲ ስታ ኮይና ድያ ትዛረብ? ትድግፍ ትድግፍ እምበር ከምዚ ዓይነት ጠባያካ ተኮይኑ ደኣ እንታይ ኢላ ክትዛረብ? ከምዚ ጌርካ ክትድህላ፣ ከምዚ ጌርካ መን ኢልኪ፣ እስኺ ከምዚ ኔርኪ ገለ እቲ ዝመፅእ ዘሎ ፊድባክ ካባኻትኩም ካብዚ ህዝቢ ዝመፅእ ዘሎ እቲ ሽግር ኮይኑ ዘሎ ሕጂ ካብቲ ዝገብሮ ንላዕሊ ሰብ እቲ ገበን ዝገበሮ ዘይኮነ ሽግር ኮይኑ ዘሎ ኣብቲ ገበን ኢድ ዘይብልካ እንታይ ኮንካ ጨቕጨቕ ትብል? እቲ ገበን ዘይገበርካዮ እንታይ ኮንካ ጨቕጨቕ ትብል ዶ ዋላስ ኣብቲ ገበን ኔርካ ኢኻ? ምርዳእ ኣቢና እኮ ሕጂ ኮንፊዝ ኮይና። እንደገና ከዓኒ ንምስልምና ክትከስስ ከለኻ በቃ ነተነዋሎም ኣይህብኦን እዮም ኣይህብዎም እዮም ከም ዝገብሩ ከም ዝገብሩ ከም ዝገብሩ ትብል። ትግርኛ ናብኡ ዝበዝሓ ትብል ባዕልኻ ትምስክር። የስ እታ ቁንጣሮ ቁንጣሮ ኢልኩም ትንዕቅዋ ብሄር ብሄር ራሻይዳ እሳ ከማን ውላድ ኣይትህብን እያ። ሓቂ ንውሓጦ እሳ ከማን እታ ትንዕቅዋ ሲ ኣይትህብን እያ ውላዳ። ጓል ራሻይዳ ኣብ ኣገልግሎት ኣይትመፅና ብሴፍ እዮም ድብልዋ ብሴፍ። እዚ ሓቂ እዩ ኣብ ባይታ ዘሎ እዩ እዚ። ሶ ኣብ ኣገልግሎት ምስ ከደት ግን እታ ሓፍትኹም ንሕና እኮ ህዝቢ ኤርትራ እኮ ሓውኹም ሓፍትኹም ወላ ሓንቲ ተፈለየ ነገር የለን ኣብዚ። እታ ትውፃዕ ደላ ሓፍትኹም እያ። ካብ ካልእ ካብ ሰማይ ወይ ካብ ካልእ ኣይመፀትን። ሶ ወፅዓታታ ንክትዛረብ ንስኻ ክትሕግዛ ትግብኣካ። ንስኻ ግን ኣንቲ ሓሳዊት ኣንቲ ከምዚ ዲኺ ነርኪ ኣንቲ ከምዚ ግብረ መልሲ ትህብ ዘለኻ ባዕልኻ ትግርኛ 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 ኢልካ ትምካሕ ማለት እዩ። ኣነ ዝፀልኦ ዘለኹ እንታይ እዩ? ትግርኛ ኢልካ ብቁነን ብክስታይን ኣብዚ ክትምካሓለይ ኣይትውዓል። ሕጂ ኣነ ተተዛረብኩ ኦ ንስኺ ከምዚ ዲኺ ነርኪ ከምዚ ነርኪ መጋቢት ነርኪ ገለ ገለ it's not about me. There is a lot of ብድሕረይ መዓት ሰብ እዩ ዘሎ። እንታይ እቲ ሰራርሓ ግን ክዛረብ መሰል ኣለኒ። እንታይ እቲ ሰራርሓ ብዓይነይ ስለ ዝረኣኽዎ ምስክር ስለ ዝኾንኩ ኣነ ማለት እዩ። ነፍሲ ወከፍ ሰብ ከዓ ወዲ ተባዕታይ ምስክር ኢኻ ክትሓብእ ተደሊኻ፣ ጓል ኣንስተይቲ ምስክር ኢኻ ክትሓብእ ተደሊኻ ኣብቲ ኣገልግሎት ዝነበርካ ኣብቲ ቦታ ዝነበርካ ምስክር ኢኻ ባዕልኻ ኩላካ። ኣሽማቶም ከተውፅእ ደሊኻ መኒኻ ሞዝሒቕካ ከተውፅኦም ኣይደለኻን ኣለኻ ንስኻ። ብድብድቡ ግን እወ ኣብ ኤርትራ ንፈልጥ ኢና እኮ ንፈልጥ ኢና ንርድኣና እዩ ገለ ኢልካ ንዓይ ክተሽክዓኒ ክትፍትን። መን ተሓታታይ? መን እዩ ተሓታታይ? ተሓታታይ ሓደ ነጊራትኩም ኣላ ሕጂ። ባዕሉ እቲ ዓቢ ኣብ ሳዋ እዝራ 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 ኣንበሳ ትብሎ ነበርኩም። We know that ኣዋልድ ከም ዘሸግር ገለ ንፈልጥ ነርና ኢና። ሕሉፍ ሓሊፉ ኮነረል ተባሂሉ ከማንሲ እንታይ ክገብር ኣብ ማይ ነፍሒ ከይዱ ኣብ ተምሃሮ እንታይ ክገብር መራሒ ኮይኑ ተሓስቡ ዶ ቁሩብ? ከመይ ገይሩ ናይ ሚሊታሪ ኣብ ሳዋ ዝፈልጦ ነበርኩ ናብ መነፍሒ ከይዱ? How did this happen? ሕጂ ክሳይ ኣይትግበሩ። ከምዚ ሕወት ዲኹም ትደልዩ ዘለኹም ጥፍኣት ኣብዚ ደቂ ኣንስትዮ ስለ ተጋገያ ድየን ገለ ስለ ድኾና ድየን ዋጭ ዋጭ ስለ ዝበልኩም መፍትሒ ድመፅእ ከይመስለኩም። It's not gonna be ኣብ ኤርትራ ተዓሚፃ ተዋሪዳ ኣብዚ ንዓኻትኩም ክትፃወረኩም ኣይትኽእልን እያ ጓል ኣንስተይቲ ብፍፁም። ሓርነት ኣብዚ መፅያ ሓርነት ናፅነት ትደልላ ኣብዚ ደገ መፅያ ሓርነት ትደልላ እቲ ብዓዳ ዝሰኣነቶ እቲ ብዓዳ ደሳጎጉዋ ኣብዚ ትደልየላ ናቱ ተሓባባራይ ዲኻ ስኻ ኣይኮንካን። ግን ባዕልኻ ኢድካ ተውፅኣ ነብስኻ ሓራ ተውፅኣ ባዕልኻ ኢኻ። እንተ ደኣ ነዚ ክትጣበቕ ወይ ከዓ ነዚ ክትከላኸል ተመፂኻ ግን ተሓባባራይ ኢኻ ነርካ። ከምኡ ድርዳእኒ ንዓይ ንኻልእ እውን ከምኡ ድርድኦ። ሶ ሰባት ኣብ ደይ ግዚኡ እንድሕር ተዛሪቦም እዚ ህዝቢ ሱቕ እዩ መሪፁ። ኣብ ሰዓቱ ኣብ ግዚኡ ኣብቲ ግዚኡ ሰዓቱ ንሳ ሓይሊ ረኺባ ዝተዛረበትሉ ግዜ ግን ማንም ሰብ መሰል የብሉን። ቀደም ትዛረቢ ድሓር ትዛረቢ በቲ ከይድኪ በቲ ከይድኪ ታወይኻ ትሓትት ንስኻ ታወይ ትሓትት ዋ ንዓመፅሲ ቀደም ዶ ሕጂ ዶ ትብል ኣብ ድሌታ ኣብቲ ዓቕሚ ዝረኸበትሉ ትዛረብ። ኣነ ኣብ ዓይነይ ዝሪኦ ዝነበርኩ ጓል ኣንስተይቲ ከምዚ ኮይነ ዝበለቶም ኣብ ኣገልግሎት ፀውዑለይ ፀውዑለይሲ ብሰንካ ተኣሲሩ ሓደ ተጋዳላይ በሉ። ብሰንኪ ጓል ኣንስተይቲ ከምዚኣ ገይሩ ተኣሲሩ ተልኩም እንድዒ ኣነ ሳፕራይዝ ክኸውን እየ። እንታይ ዳይ ዝግበር? ንሱ ዝዓመፁ ንሱ ነፃ ተወሰዱ ብል ናብ ካልእ ቦታ እዮም ዝሰድዋ። ናብ ካልእ ቦታ የሰጉግዋ እታ ጓል ኣንስተይቲ ሰድዋ። እሱ ዘይኮነ እቲ መፍትሒ ነይሩ ብኤርትራ። እንታይ መፍትሒ ነይሩ ካልእ? ካልእ ነይሩ ድዩ? ላዕለዎት ኣካል ድዮም ትሰምዕዎ? ኣብ ታሕቲ ጥራሕ ድዮም ሕቱኽቱኽ ኢሎም ትገድፍዎ? ተኣኪቦም ድዮም ትዕምፅዎ ነይሮም? እዚ ናብ ህዝቢ ገድፎ ኣነ። ሶ ሓደ ሓደ ግዜ እዚ ንገብሮ ዘለና ካብቲ ሩት ኮዝ ክትዛረቡ ስለ ዘይደለኹም፣ ትብዓት ስለ ዝሰኣንኩም፣ ኮይነን ኣዋልድና ከምዚ ገይራና እናገሊኩም ትገብሮ ዘለኹም፣ እዚ ፍትሓዊ ኣይኮነን። ንዓይ ፍትሓዊ ኣይኮነን። ዋላ ደቂ ኣንስትዮ ኣለኽን ኣብዚ ጥራሕ ክትዛረባ ትደልያ፣ ሩት ኮዝ ዘፍርሓክን ክትዛረባ ማለት እዩ። ኣነ ናይ ኤርትራ ዝነበረ ሽግር ክዛረብ ሙሉእ መሰል ኣለኒ፣ ሙሉእ ራይት ኣለኒ። ፈላልየ ስለ ዘይዛረብ ኣነ መሰል ጓል ኣንስተይቲ ዋላ ኣብዚ እንድሕር ተዓሚፃ ኣብዚ ደገ ክዛረብ ሙሉእ መሰል ኣለኒ። ምክንያቱ ካብ ሩት ኮዝ ስለ ዝዛረብ ኣነ፣ ካብቲ መጀመርያ ስለ ዝዛረብ፣ ንሕውየት ስለ ዝዛረብ ኣነ። ሕጂ ሓደ ሓደ ግዜ እዚ ዝግበር ዘሎ ዋላ ሕጂ ርኢናኩም ኢና። ፕሊስ ፕሊስ፣ ጫቕ ወይ ከዓ ድሕነት እንድሕር ደሊኻ ኣብ ሓቂ ጠጠው ምስ ትብል ጥራሕ እዩ። ንሰባት ንኽዛረቡ ናፃ ምስ ትገድፎም እዩ። ስምዒታቶም ዝተበደልዎ፣ ዝተጨኮንዎ፣ ትራማ ዘለዎም ንኸውፅዎ ምስ ትሕግዞም ጥራሕ እዩ። ንስኻ ግን ንዕኡ ክትዓብስ እንድሕር ትጓየ ኣለኻ ኮንካ ሓራ ኣይትወፅእን ኢኻ። ካብ ዋላ ሓደ ነገር መፍትሒ የብልካን። ሓራ ኣይትወፅእን ኢኻ። ኣብዚ ሕሉፍ ሓሊፍካ ደቅኻ ትቐትል ኣለኻ። ካብኡ ሓሊፍካ ስብለካ ኣለኹ፣ ሩት ኮዝ ስለ ዘይፈወስካዮ ካብኡ ሓሊፍካ ደቅኻ ትቐትል ኣለኻ። ኣብዚ እታ ብሳህራን ብጣህራን ኣብ ሳዋን ኣብ ገለን መሰላታ ዝገፈፈካያ ጓል ኣንስተይቲ ኣብ ስደት ምስ መፀት ኡፍ ኡፍ ክትብለካ ትፅበ ኣለኻ። ኡፍ ኡፍ ክትብለካ፣ ክተድሕነካ፣ ክተቀባጥረልካ፣ በቃ ሰብኣይ ኢላ ከተኽብረካ ገለገለ ትፅበ ኣለኻ። እስኻ ብኸመይ ክመፅእ? ኣበይ ኣሎ? ኣበይ ኣሎ እቲ መሰረት? መሰረት ደምሲስካ፣ መሰረት ደምሲስካ ከመይ ጌርካ ክትሓዊ ትሓስብ ኣለኻ? ሕውየት ካብቲ ሩት ኮዝ ኬድካ ኢኻ ተምፅኦ። ካብዚኣ ተሓቢእካ ትኸይድ ዘለኻ ኤርትራዊ ብገዛእ ርእስኻ ብገዛእ ኢድካ ኢኻ ባዕልኻ። ስለዚ ጓል ኣንስተይቲ ክትዛረብ ከላ መዓት ፀርፊ ኢኻ ተዝንብ ባዕልኻ ማለት እዩ። ባዕልኻ ኤርትራዊ ባዕልኻ ሰንከልከል ዝበልካ ኣብዚ ደገ ዋላ ሓደ ሰብ ዝኽውለልካ የለን። ክትዛረብ ትኽእል ኢኻ፣ ዝኽልክለካ የለን። ነፃ ኢኻ ትብል፣ ዲሞክራሲ ኢኻ ትብል። ዲሞክራሲ ኢልካስ ንዓይ ከማን ሸርሙጣ ጋሕባ ክትብለኒ ትውዕል ኣለኻ። ዲሞክራሲ ኢልካ ንዕኡ ግን ፈሊጥካ ኢኻ። ዲሞክራሲ እንታይ ምዃኑ ሚኒንጉ ንሱ ጥራሕ ኢኻ ፈሊጥካ። ዲሞክራሲ ዝበሃል ኮዝ፣ እቲ ሩት ኮዝ ደቂ ሰባት ክዛረቡ ከለዉ፣ ደቂ ሰባት ወፃዕታቶም ኣብ ዝደለይዎ፣ ኣብ ዝደፍኦም፣ ኣብ ሓንጎሎም ሬዲ ዝኾንዎ፣ ህዝብታቶም ይቕበሎም ምዃኑ ምስ ፈለጡ፣ ግዜታት ሪኦም ክዛረቡ ከለዉ ክትዓግቶም መሰል የብልካን። ማንም ሰብ መሰል የብሉን። ተኽላይ ሃብተስላሴ ኣብ ደቂ ኣንስትዮ ዝነበሮ ኣረኣእያ ኣሮን ገብረየሱስ ኢልኩም ወዲ ኣስመራ መበቆል ዓደይ ወዲ ዓረዛ ኢሉ ዝገለጻ ቪድዮ ኣላ። ናይ ኩሎም ምልክት እዩ ነይሩ። ኣብኣ ጠቒሱልኩም ኣሎ ማለት እዩ። ክሳብ ጓል ዝጠነሰት ኣስድድዮ ተባሂላ ክሳብ ነብሳ ክትቀትል ቡምባድያ ገለ ዝደርበየት ጓል ኣንስተይቲ ብህይወት እውን ኣጋጣሚ ግን ህይወት ኣይጠፍአትን፣ ሰንኪላ ኣትያ ይመስለኒ። በቃ በል እንዶ ስምዖን ገብረ ድንግል ምሸሎ ላዕለዋይ ሓላፊ ወዲ ኣከለጉዛይ ይዕምፅ ነይሩ ጓል ኣንስተይቲ እንተኢልካኒ ኣምፅእ ጥራይ። ደሓር ናይ ነብቲ ተመኩሮና ንምፃእ። ኣነ ሰብኣይ ኮይነ እየ ወፅየ ካብ ኤርትራ ይብለካ ኣለኹ። ሰብኣይ ኮይነ እየ ኣነ ወፅየ። ክብረይ ከይቀንጠጥኩ ድራር እንዳ ሓይሊ ቡን ክሰቲ ርኢናዮ። ድራር እንዳ ቦጦሎኒ ቡን ክሰቲ ርኢናዮ። ድራር እንዳ በርገድ ቡን ክሰቲ ርኢናዮ ዝብል ሰብ ኣብዚ ኣምፅኣዮ። ኣነ ክብረተይ ኣሕሊፈይ ከይሃብኩ። ሓደ ግዜ ሲ ወዲ ሕፈሮም ዝበሃል መራሒ ክፍለ ሰራዊት መፂኡ ሲ ኣነ ምስ ሓደ ተጋዳላይ እናዕለናስ ወዲ ሕፈሮም እንዲ እወ ሰላምታ ክገብረሉ እየ ኢሉ። ዋ ኣንታ ንቕድሚት ዝርኢ ዘሎ ይርእየካን ኢለዮ። ኖ ኖ ክገብረሉ እየ ኢሉኒ። ሰላምታ ክገብር እየ ኢሉኒ። ዋ ደሓር ሕራይ ግበር ኢለየስ እናኸድና።